سلام سلام everybody سلام ديكم كمي تصنيحكم كمي وعيلكم كمي كأنكم welcome back to Harry Love welcome back to the coffee كل سلام دي كل عريدي خواتي معري بنا حيزي finally متيكم مغنياتو لو ما عندي عطان يلاني of course أيكركن حواتي معري أي تعملن عطان يجزاهون سلزي مزناي فالنتاينز دي كان بتعمي بيزنيرنا بيكنيك ودي بيكنيك أي جبرنان ندي مارسكوالي ليا دي مارسكوالي ناي فالنتاينز دي بيكنيك أي نجبرين ناي ليا let's enjoy ourselves ليا بقى إن شاء الله let's be in the moment ليا نيشتي فيديو راح ناي تيك توك ناي انستغرام راح شير امين قريتنا لنا شير كنقبل لكم هنا في يوتيوب ترأزي ليا إن شاء الله بتعمي إن شاء الله فالنتاينز دي بتعمي فاليوز قبراني بتعمي فاليو كسي فاليوز قبرو سبالو بهيوتي أفكار لني سبعير لني يبلين بزيق الدس مالتي مخنياتو لعلم من مزفكرا قوالي سلزلاتني نساخن دسبعي كند عاركي كند كل غلي زريا سب سلزي اللي أب هيوتنا حدا جيزي عارك سلزي بلنا سبعي سلزي بلنا أب هيوتنا اتدس زبلنا نجر اتي إن شاء الله وشتنا زبقوي زمنيو نجر بسنك حدا سبدك سبعت أب هيوتنا يلون مالت على ما بكي عمالت يكون نحواتي معري تايدا إنجي كنقور لنا مستم تصبقات دقنا مستم شكورينات دقنا صباح نقوه بيزوم كاب هيوتنا كيوت خلو مالتي نسمون تم دقنا كو مسعابي خخديوم سلازي حج خلو مسانا إنجي كنقور مالنا دقنا حواتي معري مغنياتو that's the true love اتحقنيا فقري كاب كبدنا زوصي ولادنا اتحقنيا فقري كاب دمنا زوصي ولادنا ازي عركيدو سبعايدي قلتولو زلخن لو ما انتي فتوى كيف كركلو صباح نغو كياداي مالتيو صباح نغو كحاداي مالتيو غوانا كل جيزي غوانا مخاني ترفني اتوم دقخن جن احفنچ حلكن زوللكنوم دقخن جن انتاي از قديكن از هابو محواتي معاري نسميهم اتي اندي تريتمنت زقبهم وي ديزيرف زقبرو نافنا دقنا يوم سبوتنا يكونن حرايدو سبوتكن لو ما انتي كنا خنخن صبقات نفعت سبوت تخينن اوكي تخانا خنهم صبق زقبرلكن تخينم تخانا خنهم انت دا ازي لفكيركا بللكايلكن ندقخن نيجلت غيركن نسبوتكن حليفكن حلفا غيركن تريا دق زلخن دق انستيو مالتيو ندقخن نيجلت غيركن ندقخن غيزي تبا قلي تبا نسب ايكن طرح قيحن تصليمن كشينكن تبا زلخن لك خمت نحنا زعابنالو مالتيو كومو تقبرا دق انستيو stop it كمان كاندي دقنا اينا هنكنا خنزلنا مخنياتو صباح نقول كل سب مالتي كل سب قديفكن كخير كل سب أليمكن كخير كل سب حماق غيركن كخير مني بهيوتكن زترف اتهم دقخن فينچ حلكن زولركن اموالك مالتي نجرات شجير كنديو صباح نقول أريكن دخن حميم كن دخن سنكيل كن دخن جلخوين كن دخن زحلفل كن ولاد كن كم هتسن كن زوج ولاد رحي مالتيو حاو كن المكن خليو خالق المكن خلي سبعي كن إذا حجي مويتر كحميم كزبلة كزلو سبعي كن تقلي مكن كخيري وحانت معالتي سلازي ندك خن مالتيو كمان ليتناي سبعي كن ندك خن أبيوت كن ملو مالتيو ملو أكسس كتبو مالكن لبخن جنزبكن قالخن أبي إنفست كتجبر عليك مثلا كن أبدك خن مالتي سلازي don't forget that وإلكم حاديركن مصدق خنيهم ترفتي صباح نقول يوم سبوت قشم شمس وزلوا مسخن صباح نقول قال نقدر مسود الكلام كخادم خنياتو قوانا يخل كيسي أوكي عكي محاجتك تخون قوانا سلزخونو وزخون نقدر مسود لهم قريب فم خاخدو أفكار تخون كمو أما تشرش at the end of the day كن مسماني خنت ترفع مصدق خن كم هاتسن كن زولدو قالك مالي سلازي تصبو غير كن تريد قوارهم نظام قالك أوكي أبدأ هذه رسالة أقولكم حدا جزء نقوانا تصبق جرنا تريت نقبر دك أنستير لنا حق حسي حق نقوانا نقاشا تصبق جرنا تريت نقبر دك أنستير لنا حق ندك أنا قلنا قلت نقبر لنا نبي كي يخودي لنا advantage نوصل لهم سوات لنا بعيني يزرع خوز استوهار كله مالتي جن guess what لومي زم قال عزيم تصبق جيركن جيزين دحر زي يكونوا تصبق جيركن تريت دحر زي يكونوا اتزقبهم كمدمت الساكرفايز دحر زي يكونوا guess what مسعبي كل حي بخلني مسوكا
ስለዚህ you gonna get what you deserve at the end of the day ምስ ዓበዩ ማለት ስለዚ ጽቡቅ ጌርካ ትሪት ክበሮም they deserve that ባዕልኽን ይኽን ናብዚ ዓለም ዝምፅኦኖም እምበር ባዕሎም መሪፆም ኣይመፁን ስለዚ ምስ ሰብኣይ ክንተባሳጭ ክንዲኽን ሰብኣይ ክንዲ መጠሊምክን ብዘይገድስ ማለት እዩ ንሱ ናይ ሰብኣይክንን ናትክንን ዝምልከት ጉዳይ ዳ እምበር ንዞም ቆልዑ ወላ ሓንቲ ዝተሓሓስ ሽግር የለን ማለት እዩ ስለዚ ተሸክረ እንደ ከምዚ ገይርን ሰብኣይ ጠሊምኒ በዓል ክትፈልጢ በዓል ከምፅኽዮም ምሽ ሓቀዶ ፅቡቅ ጌርካ ትሪት ትገብርዮም ፅቡቅ ጌርካ ከምቲ ዝግብኦም ጌርካ ትዕብዮም ስለዚ ብሰብኣይክን ኣማኻኒኽን ቆልዑት ነግሌት ትግበራ ሕዋት ማዕረይ ነውሪ ወላ ኣምላኽ እውን ኣይፈቅዶን እዩ ወላ ዘለና ሕጊ ምዕራባውያን ሃገራት እውን ኣይፈቅድዎን እዮም ስለዚ ደቅና ፅቡቅ ጌርና ትሪት ንግበር ንኽብለክን ኢልየ ማለት እዩ ትርእስቲ ግን ብዛዕባ ይኮነን ብዛዕባ ካልእ ሒዘል ክንመፅእ ዘለኹ ማለት እዩ ዌልካም ባክ ቱ ሄር ላቭ መጀመርያ ኮፍንስተ ብድሕሪኡ ናፍቲ ዘገደለው ክንኣቲና ወደ ገደለው ክንኣቲና ሕዋት ማዕረይ ኤኒዌይ ዘረባ ብዝሕልክን ሶሪ ሎማዓንቲ እዚኣ ማን ሄር እዚኣ መፅያትና ኣላ ትሪያ ዘለኽን መብዛሕቲአን ሰባት ዝገዝኣ ማን ሄርያ ማለት እዩ ስለዚ ተወዲአን ነይረን ነተን ኮንታክት ዝገበርክናኒ ብዋትስኣፕ ተወዲኡ ነይሩ ኣጋጣሚ ደሊኽና ነርክ ተወዲኡ ነይሩ ሓቀይ ሕጂ ግን ኣምፂናልክን ኣለና ስለዚ መፂሎ እዚ ጨጉሪ እዚ ከይተወድእ ከሎ እንድሕር ደሊኽና ኣኾንክን እዚኣ ጨጉሪ እዚኣ መዓት ኣብ መልበን ዘለዎ ሰባት ብፍላይ ማለት እዩ ኣብዚ ዓዲ ዝነብራ ሰባት ብፍላይ መዓትየን ገዚአን እያ እዚኣ ጨጉሪ እዚኣ ማለት እዩ ስለዚ እቲአን ዝሓተት ክናኒ ተወዲኡ ዝበልኩኽን ሕጂ ምፂና ኣለና ብዋትስኣፕ ኣብዚ ታሕትን ሃለክን ብዋትስኣፕ ፀሓፋለይ ንክትገዝኣ እንድሕር ደሊኽን ከይተወድአት ከላ ሎማዓንቲ ኣትኒ ማለት እዩ ስለዚ እዚኣ 5x5 HD ሌስ ጉሉለስ እያ ከምዚ ተያ ዘለኽን 24 ኢንች እዚኣ ማለት እዩ ስለዚ ተደሊኽና ብዋትስኣፕ ፀሓፋለይ ሕዋተይ ማዕረይ ከምዚ ገይረ ኣቆንጅውጅው ተብለክን ማለት እዩ ስለዚ let's drink the coffee ከም ሻሙ ጌርና ክንሓስበ ኢና ሎማዓንቲ ዕጣን የለን እንዲ ግን it's okay ኢንሻአላህ ሓደ ጊዜ just let's take it easy guys ስለዚ ዕጣን የለን ዶ ገለገለ ኢለ ዘማረረሉ ጉዳይ የብለኝ ፅባሕ ግን I promise you ክንደይ ግዜ ፕሮሚስ ኣትየ እንደኸምፅእ እቲ ዕጣን ኣለኒ ዕጣን እኮ ኣይኮነን ፀገሚ ዕጣን ኣለኒ እንዲ ተወደና ኣሎ ካብ ኣዲስ ኣበባ ዘምፅኹ እቲ ፈሓም ጋይስ ፈሓም ወዲኤ ምን ከይዱስ 10 ደቂቃ ካብዛ ገዛይስ 10 ደቂቃ ናብቲ እንዳ ሓበሻ ሓቀይ ግን ምን ይኸይዶ ግዜ ስኢና ሕዋተይ ማዕረይ እዛ ዴማርስ ጓለይስ ንእሽተይ ጉብዝ ተትብለንለይ ነይራ 18 ዓመት ገለተ ትገብረለይ ነይራስ መሰደድኳ እምበር ቅድሚ 18 ዓመት ጓለይ በይናይ ተሰደደን ያ ጓለይ በይናይ ተሰደደን 18 ዓመት ምስ ገበረት ያ በይና ትኸይድ ናብ ዝኾነ ነገር ስለዚ እዚኣ ቃል መሓል ኣትየላ ኣለኹ ክሳብ 18 ዓመት ትገብር ባዕለይ መኪና ትምህርቲ የብፅሓ ካብ ትምህርቲ ወስዳ ስራሕ ዳ ጀሚራ ናብ ስራሕ ይወስዳ ካብ ስራሕ ይወስዳ she is my priority nothing else ስለዚ ዲሚተይ Demar she's ignoring me Demars ኣነቱ ማ ከም ፀለይ ክብላ ኢለ ፀዊዐ ስንታይ እስኪ ከም ዝደቀሰ ተምሲላ ምክንያቱ ካፍታ ሳሎን ተስያ ናፍታ እናክሽንኸት ከይት ተሸክ ተሓኪዋ ሙቭ እንዲያ ትርኢ ዘላ ቡናና በልን እስኪ ሎማዓንቲ ርእስትላትናያ ብጣዕሚ ኣርእስትላትናያ እዚኣ ደቂ ተባዕትዮ ትምልከቲ ሕዋተይ ማዕረይ ደቂ ተባዕትዮ ኣለኹም ዲኹም ናብ ደቂ ተባዕትዮ ሸር ግበራለይ ሞስትሊ ንደቂ ተባዕትዮ ዝምልከት ኣርእስቲና ሎማዓንቲ ዲስካስ ክንገብር ማለት እዩ ኣገዳሲ ዝኾነ ተርእስቲ ሓዙ ቢሮፎል ሎማዓንቲ ርእስተይ እንታይ እያ ብዛዕባ ንደቂ ተባዕትዮ መልእኽቲ እያ ማለት እዩ እዚ ከዓ እንታይ እዩ ሓደ ወዲ ተባዕታይ ሓውረይ ዝሓተተኒ ማለት እዩ ብኢንስታግራም ዝሓተተኒ ሰብኣይን ሰበይትን እዮም ነይሮም ብጣዕሚ ንፋቶ ሰበይተይ ብጣዕሚ እየ ዝፈትዋ ብጣዕሚ እየ ዘኽብራ ኣነ ግን ፀገም ኣለኒ ኢልኒ ኣነ ናይ መስተሰበ ኣዕሩኽተይ ከኣለውኒ ብዙሓት ኣዕሩኽተይ ኣለውኒ ከምቲ ትፈልጥዮ ኣብ ኢሮጳ እየ ዝቕመጥ ካብ ስራሕ መፅየ ሰንበትን ቀዳምን ሰበት ክኸውን ከሎ ምስ ኣዕሩኽተይ ይዘናጋዕ ለይቲ ኣቱ ሽዑ ኢሉ ምስ ኣዕሩኽተይ ተዘናጊዐ ለይቲ ኣቱ ምንም ነገር ኣይገብርን እየ ንሳ ግን በቃ ከምዚ ውሽማ ዝሓስኩ ከምዚ ካልእ ነገር ዝገበርኩ እዩ ዝመስላ ኩሉ ግዜ በቃ ተንፀርፅረለይ ኣነ ከዓ ንዕሩኽተይ ከዓ ክኸስሮም ኣይደለኹን እየ ምክንያቱ ንሰበይተይ ኣዕሩኽተይ ክኸስር ኣይደልን እየ ኣብ ኢሮጳ ከምቲ ትፈልጥዮ ሰብ የድልየካ ካብ ሰበይትካ ሓሊፉ ካብ ደቂ ሓሊፉ ካብ ቤተሰብካ ሓሊፉ ኣዕሩኽትካ የድልየካ እዩ ስለዚ በቃ እዛ ሰበይተይ ኩሉ ግዜ በቃ ኣምሴ ክመፅእ ከለኹ ጭቕጭቕ በቃ ክስታይ ኮይኑ ገለ ሓደሽቲ መርዑት እዮም
حدش تمرعتهم انتي اقوالن تاستمرعوا نسون ابي ربعمت اجيلو ستي مت نقايو بقى حانت كده تجميرنا خا بقى بدعم تحرق نسا بدعم تحرق كينا قليلن ولا داولنا حدش تمرعتنا دارقا عمتن قلن غيرنا خام نمرعو حج نسخة تبل انتايا بقى أنا حداش مرعات كله جينا أولاد كمان كيبت إحنا طبعا كاس انتاي وين نعرفت خامرات ويك أنا عايمرات تبلن كل جيزي حجي كل جيزي نتشقاق مسمت أخو نتصبحيتو دحان تخون نعرق قال ملك كم زنا قبرنا دارقا مشارلو نشدش شور حز خون بجق نبل أنا خاك بلاي دلخون كل جيزي انتاي كافتم عرفتي كترف كلهن السوم كأجاج كي يقبرني مخنياتو قد من ممرعاوي توم عرفتي تفلط عرفتي راح زي يكونوا خا تعبيتي مبزحتي حجس أكرتها تقرقيره نعوم كا أفتجزا زجات من نجار أيفولتونيوم منم نجار أيفولتونيوم دانكيرا خمس حلف أفتجزا أيفولتونيوم كل جزء يدور لي مسدور لي أنا يسوي أي نجار كوين إنها أي متسني كيبلون كأنا نعوم كأخي كسرون فريحيلو مخنياتو من السنة المسون عام مرعاوة يزفولتهم نتم عرفتو مالتي حج تقرك إيرا قليل مالتي حجم حدا جزء نمسي بوجرنا نمسي قال ملتات درجة ساعة كلتا نايلتي أتو نابجزا درجة صغيرة قال مليا أتو قال حجي منم نجار كلا أي جبرني قاليلو منم نجار مسوالد قال أي دكسني جن انتي بقى أو نابجزهم كيدنا حد جزء نابجزهم كيدنا بزحنا مسخي ترد إننا ساعة كلتا ساعة سلسة نايلي تخون قاليلو مالتي anyway بزح عمخني قال ملتات الزارب نير قال مالتي anyway جن تستوري خح تصير لكم زاقوال زيا كل جيزي ولا تخرمي أفت جزات تصبيو نيرا مالت حسبو نسود اللايق عند المسمحة يغريتا مالتكم بمبالي جن حق مشالو I need to say the truth guys مشالو نعو أخو حقو سيلا زي كون كزارب أيدا لني أنا حجي أبزي أخد حزوا زرلوكم حجي وغن نايتو أيكون كنت زارب زرلوكم وي وغن نات أيكون كنت نقال سلوزكم وغن نات أيكون كنت زارب كلهم زم سبات زيهم أيفلت أمني نعا أيفلت أني نعو يفلت أني حكي جن إذا سبز جن advice دليل خامس أبعلو جن إتي نعايز كوينوز تسمع إنه مخا حق زخون advice كزاربي حنساتون حجي انتاي جيرا زاقوال زي أمشم كومو كبل حدا معاتي بقى أمسات يمسي قال ملا تتصنحو يجاقاقو قال يحلف معاتي مليس قدام سنبتي خير قال مالي شعو كم عملو مسعرفتو واتيو قال ملتات مسمت قوال زي لا تتصنحو مالتي زي لا تتصنحو عند خدامتا ترأي كله كدامتان قال مليان قوال تقرارفات خير كيدا وديت عبيلو تسأليلو محاستالو أنا محاسات الأول متيات كنت تبالي يلان نابي كم زعتو تقال تسوري لا بقى حجي ودي عقلي صب anyway كسايز بلع زلوه grapes أب فروزن جيرنايو بتعم معي فتنو أب فروزن جبرو أب فريزر جيرك بتعم معه حجز ودي يتسلل بقى عندما حازتها قرأت خدم سينوا مالتي سينوا قال دحر ورحي أبي رخبة مالتي حدا قد محجة فلت أزنبرت مالتي المحجة فلت أزنبرت أب إيروبا زغمت زنبرة جنزو فالت بنبر I don't know عركنت نير وامدي قال نسو حجي يفالت يوم كم زيلو عركان يرو إرترا قلقلا إذا بالحق حاسين مالتي جن تفلت أدي بتخوين بيت خوين عركنت جميروم ولاس محبي أتتأكيمات لن تودي زفالت كونه قرير لنيلو كن مسوب صانيحة مالتي ورحمولو مسوب صانيحة أنا خاخول الكل تصاني حلو حجي نعتملسو سبالكوا أنا بقى تقاقي نملس حدرنا نملس حدش مروع تنازلنا نملس كم زين قبر كم تبلكي بقى ولا عرفتي ون بقى ولا عرفتي كابنا عخز خسر عرفتي مخسار حشني لا بقى تشجر كل تنقرقوا قال بقى ودي أنا مسخيلة أو يروح أصل زخنها من كتقبريت خلني نقول نسيتي أقديك حدا كتقبريت خلنا يروح أصل زلنا أعتقد عندنا نقر أقدي دوي
ክልተ ወርሒ ሙሉእ ብዘይ ምቁራፅ ለሚነያ እንዳደወልኩም መጨረሽኡ ብሎክ ገይራትኒ ኢለን ማለት ሰብኣይን ሰበይትን እዮም ብሎክ ገይሮም ሙሕራይ በቃ ኣነ ሕጂ ምስቲ ዘላቶ ወዲ ሕጂ ንዕኡ ከይተረፈ ሻህስቲየ እትርክቦም ንክፈልጥ ሻህስቲየ ገለ ምንም ነገር ርክብ የብልናን ኣነ ይፈልጣየ ኣብ ኤርትራ ስለዝፈልጣ ግን ከምዚ ኢለ ተሸጊረ ስለዝበለትኒ ሰብ ከዓ ተሸጊረ ክብለካ ከሎ ምንም ኣይትብሎን ኢኻ ኣብ ገዛ ፈልየላ ኣብ ገዛ ትድቅሳላ ዋላ ሓንቲ ምሳይ ርክብ የብላን ገለ ይዝብለኒ ትወዲ ገለገለ ኢሉ ማለት እዩ ሕጂ ዝገብሮ ጠፊእኒ ሄርሞን ሓፍተይ እንታይ ክገብር ንዓኺ ኣብ ሶሻል ሚድያ ዝፈልጠክ ከምዚ ናይ ዝኾነ ነገር ክትዛረብ ኩሉ ግዜ ሓደ ግዜ ኣግሪ ስለ ዝገብሮ ግን በቃ በቲ ናታ ሓሳብስ እንታይ ጓል ስለ ዝኾንክስ እንታይ ተገበርኩ ይሕሸኒ ኣነ ብጣዕሚ እየ ዝፈትዋ እቲ ናብ ዕሩክተይ መኸዲ ንዓ ፀሊአ ገለ ዘይኮንኩ ኣብ መንጎ ስለዝተቆርቆርክ እየ ንዕሩክተይ ከዓ ኩሉ ግዜ ክህብ ስለ ዝደለኹ ናይ ሰብኣይ ነገር ኮይኒ ዝሰቲ ነይረ እምበር ንዓ ፀሊአ ኣይኮንኩን ይብል ማለት እዩ ንዓ ሒዘ ኸይድ ናፍቲ እንዳዕሩክተይ ከዓ እንታይ ከም ዘጋጥም ኣብ መንጎና ከዓ ኣይፍለጥን መስተሎ ገለሎ ሰበይተይ ናብኦም ሒዘ ክኸይድ ከለኹ ሰትዮም ዝኾነ ነገር ክጋገ ይኽእሉ ምስኣዊ ዝኾነ ነገር እዚ ኮይኑ ተቐርቂረ እምበር ኣነ ንሰበይተይ ብጣዕሚ እየ ዝፈትዋ ብጣዕሚ እየ ዘፍቅራ ገለገለ ኢሉ ማለት እዩ ከምኡ ዘጋጥም ኣይመሰለንን ኣነ ብኸመይ ክዕርየለ ዝሓስብ ነይረ ከምዚ መጨረሽኡ ወሲና ካብ ገዛ ትወፅእ ኣይመሰለኒ ሕጅስ እንታይ ይገብር ይብል ማለት እዩ እዚ እቲ ሽግሩ ዝሓውና እንታይ መሲልኩም ሕዋት ማዕረይ ደቂ ኣንስትዮ ብጣዕሚ ኢና ፈቃራት ደቂ ኣንስትዮ ናይ ደቂ ኣንስትዮ ባህሪ ክነግረኩም ማለት እዩ ናይ መብዛሕትአን ዳርጋ ናይ 99% ደቂ ኣንስትዮ ሓደ ዓይነት ጠባይ ዘለና ሓንቲ ጓል ኣንስተይቲ ትልምን ግደፍ ትብል ሕጂ ከምኡ ክትብል ከላ እዚ ወዲ ሕጂ ሕሰብዎ 6 ወርሒ ሙሉእ ኢሉ 6 ወርሒ ሙሉእ ከምዚ ስቃይ ተሓልፍ ነይራ እዛ ጓል ኣንስተይቲ እዚኣ 6 ወርሒ ሙሉእ ንሱ ከዓ ናበይ ዒራ ከይትኸይድ እያ ኣነ ተመርዐየ እየ ንሱ ከዓ ከም ትፈትዎ ስለዝፈለጠ ናበይ ከይትኸይድ ኢላ እዩ ዝደጋግሞ ነይሩ ኣመሉ ማለት እዩ ኣነ ግን ኣብዚኣ ሓንቲ ነገር ክነግረኩም ሕዋተይ ማዕረይ ጓል ኣንስተይቲ ሓንቲ ግዜ ስለዝተጋግኹም ወይ ክልተ ግዜ ስለዝተጋግኹም ሓንቲ ጓል ኣንስተይቲ ኣይትገድፈኩም ያ ብፍፅም ተኣምር ክነግረኩም 100% ኮይኑ ክዛረቡ ዝደሊ ሓንቲ ጓል ኣንስተይቲ እንተተመርዓትኩም ድያ እንድሕር ኣፍቂራትኩም ድያ ሓንቲ 2-3-4 ግዜ ስለዝተጋግኹም ኣይትፈትሐኩም እያ ወይ ካብ ገዛ ኣይትጠፍእን እያ ወይ ገዲፋትኩም ናብ ካልእ ኣይትኸይድን እያ እንታይ ደኣ እቲ ጌጋኹም ግን ከምቲ ዝበልካዮ ንስኻ ማለት እዩ እቲ ጌጋኹም ግን ከም ኣመል እንድሕር ወሲድኩሞ እንድሕር ንሳሲ በቃ ብዝተጋግኹም ቁፅሪ እንድሕር ገዲፋትልኩም ብኽያድያ ዋላ ምሳኹም ተባኢሳ ትርስዑ እንድሕር ኮይና መሊስኩም ንስኩም ከዓ እንታይ ከይትገብር እያ ዘይ ከምቲ ቅድሚ ሕጂ ዝገደፈትለይ ብኽያ ስቕለ ዝበለት ከም ዝበለት ከምኡ ክትገብር እያ ኢልኩም ከም ልምዲ ከም ኣመል እንድሕር ወሲድኩሞ እቲ ጌጋ እገን ይብለኩም ኣለኹ እዛ ጓል ኣንስተይቲ ሓንቲ ጓል ኣንስተይቲ ብድድ ኢላ ሓንቲ ግዜ ስለዝበድልካ ኣርዑታ ጠቕሊላ ትኸይድ እንታይ ደኣ ትፅብፅብ ማለት እዩ ትሕልፈልካ ጌስ ዋት ምናልባት ኣብ ርእስኻ ናበይ ከይትኸይድ እያ ብጀካይ ንዓይ ጥራሕ ትፈቱ ካልእ ወዲ ኣዳም የለን ኣብ ርእሳ ዋላ ሓንቲ ካልእ ወዲ ኣዳም ኣይተብልያ ጓል ኣንስተይቲ ጌስ ዋት ዝኾነት ጓል ኣንስተይቲ ኦፕሽን ኣለዋ ብዙሕ ኣማራፅታት ኣለዋ ግን ንዓኻ ደቂ ኣንስትዮ ናይ ደቂ ኣንስትዮ ባህሪ ግን ንሓደ ወዲ እንድሕር ፈቲና ከም ፈረስ ኢና ንቅድሚት በቃ ሙስኡ ብጀካኻ ይሰትን ብጀካኻ ይበልዕን ብጀካኻ ካልእ ሰብ የለን ብጀካኻ ጠቕላላ እንተፍቂርና ብፍላይ ማለት እዩ ብጀካ ትወዲ ምሳና ዘሎ ካልእ ወዲ ኣብዚ ዓለም ኤግዚስ ከም ዘሎ ኣይነፈልጥና እዚ እቲ ዲፍረንት ሕሰብዎ ማለት እዩ ደቂ ተባዕትዮ ግን ኣብዚ እንታይ ፀገም ኣለኩም ኣድቫንቴጅ ትወስዱለን ነዚአን ዘፍቅራኹም ነዚአን ብጣዕሚ ኩሉ ግዜ ይቕረ ዝብላልኩም ዝገድፋልኩም በቃ እንዳተበደላ ዋላ ብኽየን ዋላ ይቕረ ዝብላልኩም በዲልኩም ክንደይ ግዜ ይቕረ ዝብላልኩም ናበይ ከይትኸይድ እያ ዒራታይ ብኽያ ስቐይ ትብል እያ ገሌልኩም ኣድቫንቴጅ ስለትወስድለን ሓንቲ መዓልቲ እዚአን ከምዚአን ዓይነት ኣዋልድ ግን ይብለኩም ኣለኹ ሓንቲ መዓልቲ እንተ ወሲነን ግን ወሲነን እየን እንታይ ኢለን 10 ግዜ ምሕረት ዝገብራልኩም መሲልኩም ብጀካኹም ካልእ ወዲ ክጥምተን ኣይክእልን ኢለን ዘይኮና ወይ ኦፕሽን ዋላ ሓንቲ ኣማራፂ ስኢነን ዘይኮና ወይ ካልእ ወዲ ጥምተንን ማለት ዘይኮና እንታይ ደኣ ካብ ካልእ ወዲ ትላለ ካብ ካልእ ወዲ ዘይትፈልጦ ብሕጂ ትላለ ምሳኻ
ክትከውን ምክንያቱ ንዓኻ ስለተፍቅረካ ጽቡቅ ጌራ ንዓኻ ስለትፈልጠካ ምሳኻ ኩሉ ነገር ስለዘበለት ሓንቲ መዓልቲ ክቅየር እዩ እዚ ባህሪኡ ሲ በቃ ክገድፎ ኢላ ብተስፋ ማለት እዩ ብተስፋ ከይተሓለለት ያ ምሳኻ ዳ ትጸንሕ ዘላ እምበር ማንም ጓል ክነግረኩም ማንም ጓል ማለት እዩ ብዙሕ ኦፕሽን እዩ ዘለዋ የብላ እንተ ተባሂሉ ተዘይ ተባሂሉ ሲ 5-6 ኣወዳት ንዓኣ ዝደልይዋ ኣወዳት ኣለዉ ብጀካኻ ማለት እዩ ግን ጌስ ዋት ንስኻ ግን ኣድቫንቴጅ ትወስደላ 6 ወርሒ ሙሉእ ክትልምነካ ከላ ክትሰምዓ ነይርካ ሕጂ ዝብዘሎም ኣፍታ ገዛ ኣፍታ እንዳ ወዲ ገዛ ኮይና ፍትሕ ሕጂ ኣብዛ ገዛ ከለኹ ወዲ ኣለይ ናብ ገዛ ዝበሃል ኣይምለስኒ ፍትሕ ኣብዛ ገዛ ከለኹ ውዲ ኣለይ ኣለዎ ኢላ ሰባት ሊኢኹላ ኣዕርኽቱ ሊኢኹላ ገለሰብ ዝፈልጦም ሊኢኹላ ሓቀዶ ስለዚ ኣብዛ ገዛ ከለኹ ፍትሕ ናይ ፍትሕ ወረቐት ጠቕላላ ወዲ ኢላ ማለት እዩ ስለዚ እዚ ወዲ እዚ ኣብ ሕማቕ ህሞት ኣሎ ማለት እዩ ናትካ ፀገም ሓቢቢ ኣነ ኩሉ ግዜ ዝብላ እንታይ ጓል ኣንስተይቲ ስቕ ስለዝበለት ዘይደኽሞ ሰብ የለን ዘይሽልችዎ ሰብ የለን ኣብ መጨረሻ እዛ ሰብ እዚኣ ሙኻ ኣይወለደት ኣየበለት ኣብ ዓመትን 6 ወርሕን ከምዚ ዓይነት ባህርያት ከተርእያ እንታይ ኣይዶኖ እንታይ ዓይነት ሰብ ኢኻ ተጋላጊላ ሓቢቢ ተጋላጊላ ስለዚ እዚኦም ሰበይቲ ትምርዐው እንድሕር ሬድ እንድሕር ዘይኮንኩም ኮይንኩም ሕዋተይ ማዓሪ እቲ ሓዳር ዝበሃል ከመይ ጌርካ ከም ዝግበር ሓዳር ንኽትገብር ሪኳየር ዝገብረካ ወይ ሓዳር ንኽትገብር ሳክሪፋይስ ዝሓተካ ብዙሕ ካራክተርያ ኣሎ ማለት እዩ ንዕኡ እንድሕር ክትማልእዎ ዘይትኽእሉ እንድሕር ኮይንኩም ፕሊስ ኣይትመርዓው ተደኣ ዘየለይ ኣነ ናይዛ ጓል ብጣዕሚ ሕጉሳትኒ ኣብ ውላድን ኣብ ገለን ከይበፅሐ ከሎ ተፀሚማ እቲ ዝግባኣ ማለት እዩ እቲ ዝግባኣ ናይ ቃል ኪዳን ክብሪ ሓልያ ማለት 6 ወርሒ ሓደ ሰብ ማለት እዩ 6 ወርሒ ሙሉእ ክፅመም ቀሊል ኣይኮነን ሓቂ ስለዚ ብጣዕሚ ፅቡቅ ውሳኔ ኣወሲና ሓቢቢ ንስኻ ከዓ ምናልባት ንዓኣ ፈቲሕካ ብሕጂ ትምርዓዋ ጓል ኣንስተይቲ መቸም ተማሂርካ ኣለካ ይብል ማለት እዩ እንተ ምስኣ ግን I hope ዕድል ሂባትካ ንስኻ ከዓ 100% ማለት እዩ 100% እንድሕር እዚ ነገር እዚ ኣይድገምን ኢልካ ዕድል እንድሕር ሂባትካ ዕድለኛ ትኾንካ ማለት እዩ ካልኣይ ግዜ ዕድል ተሂባትካ ከምኡ ይምነየልካ ኣነ እውን ፅቡቅ እየ ዝምነየልኩም ንሓዳርኩም ናፍቲ ዝግባእ መሊስኩም ንሳ እውን ዕድል ሂባትካ ንስኻ እውን ናይ መጨረሻ ግዜ ኣይደግምን ኢልካ ይቕሬታ ሓቲትካ ክሒስካ ነዛ ሰብ እዚኣ ክትመልሳ ሙሉእ ተስፋ ገብር ምክንያቱ ናይ ማንም ሰብ ኣነ ሪሌሽንሽፕ ሕማቕ ኣይምነን እየ ማለት እዩ ከምኡ ይምነየልኩም ግን ኢንጀነራል ግን ንኻልኦት ሰባት ግን ናይ ጓል ኣንስተይቲ ኣድቫንቴጅ ኣይትወሰዱ ሕዋተይ ማዕሪ ደቂ ኣንስትዮ ሓንቲ ግዜ እንድሕር ቆሪፅና ሓንቲ ግዜ እንድሕር የኣኽለኒ እንድሕር ኢልና ዝኾነ ዓይነት ጓል ብዘይገድስ ከመይ ዓይነት ምሽክንያ ከመይ ዓይነት ናይ ኣምላኽ ሰብያ ከመይ ዓይነት ትሕትያ ብዘይገድስ ናይ መጨረሻ የኣኽለኒ ኢላ ዝወፀት ናይ መጨረሻ ወድያ ኢላ ዝወፀት ግን መላስ የብላን እዩ ስለዚ እቲ ናተን ካይንድነስ እቲ ናተን ትሑት ልቢ እቲ ናተን ሉስሉስ ልቢ ኣድቫንቴጅ ኣይትወሰድልን ሕዋተይ ማዕሪ ኩሉ ሰብ ይደኽሞ እዩ ዘይሽልችዎ ሰብ የለን 10 ግዜ ዕድሚኤን ሙሉእ ንዓኹም ክልምና ዕድሚኤን ሙሉእ ንዓኽን ኣበስ ቀደስ ክብላ ክነብራ ኣይክእላን እየን መብዛሕትአን ማለት እዩ ስለዚ ከለዋ ምሳኹም ክትከናኸን እውን ኣለኩም 3 ግዜ 4 ግዜ ስለዝበደልካያ ኣይኮነትን እዛ ሰብ እዚኣ ወሲና እንታይ ዳ 6 ወርሒ ሙሉእ ንስኻ ግን ከም ኣመል ጌርካዮ ማለት እዩ ሓንቲ ጓል ኣንስተይቲ ንሓደ ወዲ ተባዕታይ ሕጂ እውን ክደግማ እየ ማለት እዩ ታዘረባ ሓንቲ ጓል ኣንስተይቲ ሓደ ወዲ ተባዕታይ ኣብ ፍቅሪ ዶ ሓዳር ብዘይገድስ 3-4 ግዜ በዲልካያ ኣይኮነትን ካብ ሂወትካ ትወፅእ እንታይ ዳ ከም ኣመል እንድሕር እቲ ጌጋታት ግን እንድሕር ደጋጊምካዮ ከም ኣመል እንድሕር ወሲድካዮ ግን ትውድእ ማለት እዩ ትውድእ ይሕንከኻ ማለት እዩ ሓንቲ ግዜ ወዲኣ እንድሕር ካብ ሂወትካ ወፂኻ መላስ የብላን ኣብ ሂወትካ 3-4 ግዜ 5 ግዜ 10 ግዜ ዕድል ትበካ ትምለሰካ እንታይ ኮይና መሲልካ ንዓኣ ዝጥምታ ወዲ ስለዝሰኣነት ኣይኮነትን ምሳኻ ተባኢሳ ካልወዲ ቁልሓ ይብላን ማለት ኣይኮነን ሓቀይ እንታይ ደኣ ካብ ትፈልጦ መልኣኽሲ ዘይትፈልጦ ሸይጣን ዝበሃል ኣሎ እንታይ ዝብል ሓሳብ ኣለና ደቂ ኣንስትዮ መሲልኩም ሓንቲ ግዜ ምስ ወዲ እንድሕር ተላሊና እንድሕር ኣፍቂርናዮም ከዓ ንፈትዎ ማፍቅሪ እንድሕር ኣቲና ካልእ ወዲ ዝጥምተና የለን ማለት ኣይኮነ 10 ግዜ እንዳወድልና ንምለስ እንታይ ደኣ እንታይ ትፀገም ግን ምስ ካልእ ወዲ ተላሊና ገለ ካብ ነብል እቲ ወዲ ሓደ ወዲ ነፍቅሮ ንሱ በቃ ወላ ከም ገለ ተኮይኑ ጠባዩ ተኣሪምልና እቲ ጠባዩ ተኣሪምልና ይቕረይድና
تغيرلنا مسوخن كيلنا دا ندل مستحاد ود تبعتين بر نحنا دك انستيو كم دك تبعتيو بحر يبلنا دك تبعتيو افراسيو كم زو مخلابات نافتي طعم زبلو نحنا خو عينت بحر يبلنا بفلاي كا دك انستيو افرت اتينا مالتيو نحاد ود ترينا كم فرس نقدميتنا نزلل مالتيو كم دك تبعتيو بحر يبلنا سلازي زين مشاكن دك انستيو اب هيوتكم زلوا تبدلون زلكم كم امل غيركم دغاغيمكم اندحر بدينكم من حانت معلتي كاب هيوتكم زوصخم زلكعنا يزود زي توصص مالتي حانت غيزي ودين وسينن مزوص اغن يبلكم ملستي يبلنن ملاسي يبلنن بفصم تامر مالتي سلازي تطنققوا نتم بحجي كمز ነገር كمز ናይ ዝሓውና ንኸይጋጥመኩም ሓውና ከዓ ምንም ዝብሎ ነገር የለን ኣነ ምክንያቱ ኩሉ እትበደላት ሂባትካ ዕድል ክትበካ ከላ ግደፍ ክትብለካ ከላ 6 ወርሒ ሙሉእ ማለት እዩ ከም ኣመል ወሲድካዮ ካብ ንሰበይትኻ ካብ ንመርዓትካ ንዕሩኽትኻ ኣብሊፅካ ሓቂዶ ኣነ ጃጃ ይገብረካን ዘለኹ ግን ክትሓስብ ክትክእል ነይርካ ምሻሎ እዚኣስ ጓል ሰብያ ሓፍትኻ ከምዚ ዓይነት ሓዳር ተዘጋጥማ እንታይ ኢልካ ማሓሰብካ ሓቂ 6 ወርሒ ሙሉእ ምካ ደጋጊምካ ግደፍ እንዳበለትካ ሓቂዶ ስለዚ ምንም ክብለካ ይክእልን ንዓኻ ግን ምናልባት ግን ብሰብ ለሚንካ ድዩ ብገለ ለሚንካ ድዩ ሓንቲ ግዜ ዕድል ተሂባትካ ግን ቀጠቢልካ ክትሕዛ በዛ ዘጋጠመትካ መቸም ካባይ ኣድቫይስ ትደልሉኒ ከመይ ዓይነት ከም ዘጋጠመትካ ባዕልካ ፈሊጥካ ኣለካ ሓቢቢ ኣይሆካ ናብራኹም ናብ ሓዳርኩም ክትምለሱ ንስኻ ትጋገየሉ ንስኻ ካብቲ ጌጋኻ ይቕረ ትብለሉ ትኽሕሰላ ንሳ ከዓ ሓንቲ ዕድል ክትበካ ይምንልካ ሓወይ ማዓረይ እዚ ናይ ሎም ዓንቲ ኣርእስቲ ግን ኣይሆብ ንክንደይ ደቂ ተባዕትዮ ትምህርቲ ኮይኑ ኢለ ይሓስብ Thank you everybody for listening. صباح كساب زملسكم هي رحفتكم بسلام صباح علي